مجمريا مسرتن ودبتن مسرتي ريبارن ودبتن عايز مدبزن أزيغ مسكنكم درلي نايبا حق مهاري نتي نفلطو ناب حزبنا خنا محلال فلو نخل بحوار كاني اتي ناي معباله وي ناي فلطت غدنا خنسغمرلو نخل بايتا سلاز فطركم نايبا حق العلم وبس غباكم سلازي نتزوسدكم تبغسو يغنيلنا كلا اينتم تكتاتلو زلكم كاني سلامتاي بصحكم زاناتي كفالا منتاي اخت تتكر بمسرته خمزي حاونا ايوب قلصو تصنحه هاجرات زنقدا ناي صقاتات فللي سلازلون امو خاني اب زنقدالو بحبار كرب حالو زخلا بايتا سلازلو يزبل حنت هاجر كل دليتات اختمال سلازي تخيل مسكالوت ابتنقدلو دليتات ناي حزبا بملئات كتعقب سلا تخيلي ابزغن انت يالو زي تملسه مالتي اتن هاجرات بلكه حدا غودناوي زخونه ربحه زي بلو خلتياتن بحنساب بمعرز ربحالو ناي نقدي مرداتا ويتخولو الو دي حجيب عين سنه قطبا كنرئ خلنا اتي نزيز ودن عينت كل سنه حسب انتاي يمثل هاجرات بصقاتات يفلاليا عينه يلنا لنا قالين هاجرات ابوزح عينت سباوي ገንዘባውን ነገራውን ጽጋታት زياده ካልኦት ተዓደላ ብዝኾናሉ ነተን ካልኦት ውሕድ ትዕድል ተዘለዎን እንታይ ይገድፋለን እዘን ክልተ ሃገራት ብማዕረ ነጊደን ክረብሓ ይኽእላ ዲን ዝብል ንምምላሲ ማለት እዩ እንጂ እተን ዘተኩረለን እታ መሰረታዊ ስነ ቁጠባዊ መትከል ነዚ ክገልጾ ጽናሕኩ ከም መረዳእታ ወይ ከም ባይታ ዝጠምር ሓሳብ እንታይ እዩ ከም ውጽኢት ተሳትፎ ኣብ ኣህጉራዊ ንግዲ ውሽጥተን ሃገራት ዝረብሑን ዝህሰዩን ከመይ ዝበሉ እዮም ወይ እንታይ ምስኸውን ኣበናይ ጽላስ ዘሎ ይዝረብሕ ኣበናይ ካልእ ጽላስ ዘሎ ይኸይ ዝህሰ ረብሓን ክሳራን ክንብል ከለና ኣብዘን ሃገራት ሓንቲ ሃገር ረቢሓ ክንብል ከለና ወይ ከሲራ ክንብል ከለና እቲ ዝተወደነ መዐየሪኡ እንታይ እዩ مسرتاو متكل اكراو نبدي ويد ما زخن بلو صنحنا هاجرات اكندي كاب نقدي تالين بين نافرين حزبن زقربا اب نقدن حرتواسين زعابي ربحالو نبللو مرداتا امنتاي زمركوسي زبلي مالتي نسو خاني اب صبوق سرس زلو اب عودي سنه قطبا comparative advantage ወይ ድማ ተዛማዲ ተወዳዳሪነት ዝበሃል ኣምሪ እዚ ማለት እንታይ ማለት እዩ ሓንቲ ሃገር ወላ እኳ ምስ ካልኦት ሃገራት ብምንጽጻር ብዝሓሰረ ከተፍርዮ ትኽእል ኣቕሓ ኣይሃልዋ ሓባራዊ ጥቕሚ ከውሕስ ኣብ ዝኽእል ንግዲ ግን ክትሳተፍ ትኽእል እያ ማለት ወላ እኳ ta መወዳደርታ ሃገር ንበልና ኣብነት ክልተ ንብረት ተፍሪ ندحرينا يفريا زن هاجرات كلتيات ندحرينا سجامن علبان يفريا ندحرينا خلتين اذا حنت هاجر نزن كلت تفريات زياتن بزحسر ولا خطفرين تخال كلتين جن اب نقدي كواسان كاب نقدي خربحان زخلن بايتالو يوزبل من البات زي تصايتنا حسبوخ مسل خدي كاونتر انتويتيف مسل خدي ግን ንኣብነት በኣብነት ከሰኒ ኣብዘን ዝስዕባ ስላይድስ ገጻት ንኣብነት ኣብዚ ክልተ ሃገራት ኣብነት ወሲድና ኣለና ተዛማዲ ተወዳዳሪነት ዝበልክዎ ቅድም ኣቢለ ከም ኣብነት ከገልግላና ማለት እዩ ኢትዮጵያን ሶማልን ወሲድና ኣለና ከም ኣብነት كلتين هاجرات كأنه سجمن علبان يفري الله نحسب إثيوبيا أب إثيوبيا حدا عقم سب مالتي مان باور مالتي
اب معلتي شدشت ربيعت سجمن ويدماني اندحر اب حرشات واسيو خاني اب حرشان اندحر تواسيو شدشت ربيعت سجم كفري يخل اب فابريكا اندحر اب مفرع علبه اندحر تواسيو خانا 4 متر علبه كفري يخل اب معلتي اب صومال حدا سب بزا زبلنا يعمل كعي مالتي اب حدا معلتي اب حرشا مسساتف حدا ربيعت سجم اب فابريكا مفرع علبه مسساتف كاني 2 متر علبه يفري حجي او وشتتن اب نقد قدم موسال واغا نايزن نبرت زين معري يخون اب وشتي اثيوبيا 6 ربيعت سجم معري 4 متر علبه يزخون دلو مالتي معناتو نمفراي حدا مسبسلن وص زلنا مالتي نوفر زلنا اب صومال كاني حدا ربيعت سجم معري 2 متر علبه معناتو اب صومال كاني حدا عقم حدا ما حدا سب حدا معلت سريعو زفري فريات سلازخونه مالتي نزن كلته هاغرات اب نودادرلو خاني حجنتاينا نبل زلنا حدا عقم سبينا نبل زلنا بحدا بحيلي حدا سب كفر زخيل ام معلتي كندزينا نبل زلنا كلتين هاغرات نزن كلته هاغرات انصاصينا مسن رئين كاني ኢትዮጵያ ምስ ሶማል ኣብ ተወዳደረሉ ፍርያት ኢትዮጵያ 6 ዕጽፊ ፍርያት ስገም ኢትዮጵያ ወይስ ፍርያት ሓደ ሰብ ሓደ ሓረስታይ ኢትዮጵያ 6 ዕጽፊ ናይ ሶማል ሓረስታይ ንብላለና ማለት እዩ ኣብ ናይ ፋብሪካ ሰራሕተኛታት እንድሕር ከኣኒ ኢትዮጵያ ዕጽፊ ናይ ሶማል እቲ ኢትዮጵያዊ ዕጽፊ ናይ ሓደ ሶማላዊ ይፍርሎ ማለት እዩ ስለዚህ እዘን ሃገራት ዚኣተን ክነግዳን እንድሕር ኮይነን ሶማል ኣበየናይ እንተተኮረት ኢትዮጵያ ከናበየናይ ኣቕሓን ተተኮረት እየን ክልቲአን ክረብሓ ዝኽእላ ከም ንሪኦ ዘለና ሓደ ሰብ ዝያዳ ኣብ ኢትዮጵያ ኣብ ክልቲኡ ዝያዳ ከፍሪ ከም ዝኽእል ተዓዚብና ኣለና ክነግዳ ኣብ ዝሓስባሉ ከነወዳድር ከለና እንታይ እዩ ዝኸውን ዘለዎ ሕጂ እቲ ሓደ ሰብ ኣብ ኢትዮጵያ 6 ዕጽፊ ናይ ሓደ ሶማላዊ ከፍሪ ይኽእል ኣሎ ኢልና ኣለና ኣብ መፍረይ ዓለባ ከኣኒ ዕጽፊ ሓደ ናይ ሶማላዊ ስራሕተኛ ፋብሪካ ከፍሪ ይኽእል ኢልና ኣለና እንታይ ይኸውን ኣሎ ማለት እዩ ናይ ኢትዮጵያ ረብሓ ወይ ፍጹም ተወዳዳርነት absolute advantage ማለት እዩ ኣብ ስገም ዝለዓለ እዩ ካብ ኣብ መፍረይ ዓለባ ምክንያቱ ስገም 6 ዕጽፊ ናይቲ ሶማላዊ ሓረስታይ ተፍሪ ማለት እዩ ኣብ ዓለባ ድማኒ ዕጽፊ ጥራሕ ስለ ዝኾነ ስለዚ ሶማል ኣብቲ ዝወሓደ ወይ ድማ ዝለዓለ ተወዳዳርነት ናይ ሶማል ከኣነ ኣበይ ኣሎ እንድሕር ኢልና ኣብ ምፍራይ ዓለባ ኣሎ ማለት እዩ ናይ ኢትዮጵያ ከኣኒ ዝለዓለ ተወዳዳርነት ኣብ ምፍራይ ስገም ኣሎ ሕጂ ሶማል ኣብ ምፍራይ ዓለባ ኢትዮጵያ ከኣኒ ኣብ ምፍራይ ስገም እንድሕር ኣተኲረን ክልቲአን ክረብሓ ይኽእላ እየን ዝብል እቲ መደምደምታ ማለት እዩ ብኸመይ ንዝብል ሓደ መወዳደሪ ምእንቲ ክኾነና ኣብ ተመሳሳሊ ደረጃ ንኸነምፀአን ሶማል 6 ርቢዒት ስገም ንኸተፍሪ ከተፍርን ከላ ዓለባ ከኣነ 12 ሜትሮ ተፍሪ ማለት እዩ ምክንያቱ ኣብ ውሽጢ ሶማል ሓደ ርቢዒት ቅድሚ ንግዲ ምጅማሩ ሓደ ርቢዒት ስገም ን2 ሜትሮ ዓለባ ስለ ዝሽየጥ ብ6 እንድሕር ኣርቢሕናዮ ነቲ ናይ ሶማል ፍርያት ንኣብነት 6 ዓለባ 6 ርቢዒት ስገም ከኣነ ን12 ሜትሮ ይሽየጥ ኣለዎ ማለት እዩ ኣብ ውሽጢ ሶማል እዩ ዝኸውን ዘሎ እዚ ንኣብነት እቲ ናይ ክልቲአን ዕዳጋ ሕጂ እንታይ ኢና ንብል ዘለና እዘን ክልተ ሃገራት ክነግዳሉ ኣብ ዝጅምራ ግዜ ኢትዮጵያ እንድሕር ካብ ሶማል ንብረት ክትገዝእ ኮይና ኣብ ስገም ጥራሕ ተኲራ ስገም ጥራሕ ኣፍርያ እንድሕር ዓለባ ክትገዝእ ኮይና ካብ ሶማል 6 ርቢዒት ስገም ሂባ ካብ 4 ሜትሮ ዓለባ ንላዕሊ ክትረክብ ምስ ትኽእል ጥራይ ኣብ ንግዲ ትሳተፍ ሶማል ከኣኒ ሓደ ርቢዒት 2 ሜትሮ ዓለባ ኣፍርያ ካብ ሓደ ርቢዒት ንላዕሊ ስገም ምስ ትረክብ ጥራሕ ኣብ ንግዲ ክትሳተፍ ትኽእል እዚ ማለት እንታይ ማለት እዩ ሓደ ርቢዒት እንድሕር ኮይና ን2 ሜትሮ ሸይጣ ሓደ ርቢዒት ስገም ጥራሕ እንድሕር ኮይና ትረክብ ሶማል እንታይ ክትገብር እያ ባዕላ ክተፍርያ ማለት እዩ ኢትዮጵያ ከኣኒ
ኣብ ስገም ጥራሕ እንድሕራቶ ኩራ ከተፍሪ ጀሚራ ሞ እንድሕር ዓለባ ክትገዝእ ኮይና 4 ካብ 6 ርብዒት ስገም ሂባ ካብ 4 ሜትሮ ዓለባ ንላዕሊ ክትረክብ እንድሕር ዘይትኽእል ኮይና ባዕላ ከተፍርያ ማለት እዩ ሕጂ ንምውድዳር ምእንቲ ክትዕመና ብ6 እንድሕር ኣርቢሕናዮ ናይ ሶማል ፍርያት ንኣብነት 6 ርብዒት 6 ሰባት ትቆፅር ኣላ ማለት እዩ 6 ሰባት ዝሰርሕዎ 6 ርብዒት ስገምን 12 ሜትሮ እቲ ናቱ ተዛማዲ ካብ ፋብሪካ ኸና 12 ሜትሮ ዓለባ እንዲ ዝኸውን ዘሎ ኣብ ንግዲ ዝሳተፋሉ ሕጂ ንኣብነት ሶማል 6 ርብዒት ሂባ ሶማል ዓለባ ተፍሪ ስለ ዘላ 12 ሜትሮ ዓለባ ሂባ ካብ 6 ርብዒት ንላዕሊ ክትገዝእ እንድሕር ትኽእል ኮይና ኣብ ዕዳጋ ክትሳተፍ እያ ኢትዮጵያ ኸኣኒ 6 ርብዒት ስገም ሂባ ካብ 4 ንላዕሊ እንድሕር ክትገዝእ ትኽእል ኮይና ካብ 4 ሜትሮ ንላዕሊ ዓለባ ክትገዝእ እንድሕር ትኽእል ኮይና ኣብ ንግዲ ክትሳተፍ እያ ሕጂ እዘን ክልተ ሃገራት ኣብ ንግዲ ምስተዋስኣ እቲ ዕዳጋ ዝረግኣሉ ዋጋ 6 ርብዒት ስገም ን4 ሜትሮ ን8 ሜትሮ ዓለባ እንድሕር ኣብዚ እንድሕር ረጊኡ ክልቲአን ሃገራት ይረብሓ ማለት እዩ ምክንያቱ ሶማል 12 ሜትሮ ب12 ሜትሮ 6 ርብዒት ጥራሕ ክትረክብ ትኽእል ዝነበረት ብ8 ሜትሮ 6 ርብዒት ትረክብ ኣላ ኢትዮጵያ ኸኣኒ 6 ርብዒት ሂባ 4 ቅድሚ ንግዲ 4 ሜትሮ ዓለባ ጥራሕ ትረክብ ዝነበረት 8 ሜትሮ ትረክብ ኣላ ናይ ክልቲአን ረብሓ ብ4 ሜትሮ ዓለባ ይውስኽ ኣሎ ማለት እዩ ሕጂ እንታይና ክንብል ፀኒሕና እዘን ክልተ ሃገራት ንክልቲአን ብሓንሳብ ወላ እኳ ናይ ትዕድልቲ ወይ ናይ ፀጋታት ፍልልያት እንተሃለዎን ወላ እኳ ኢትዮጵያ ንክልቲኡ ኣቑሑ ብዝሓሰረ ከተፍርዮ እንተኽኣለት ብሓንሳብ ክነግዳሉ ዝኽእላ ኣብ ንግዲ ተሳቲፈን ብሓንሳብ ክረብሓሉ ዝኽእላ ባይታ ግን ኣሎ ኢልና ኣለና ማለት እዩ ሕጂ እዘን ሃገራት እዚኣተን ካብ ንግዲ ረብሓን ክንብል ከለና ግን እቲ ውሽጣዊ ፅላታተን ብማዕረ ካብቲ ረብሓ ይማቐል ማለት ኣይኮነን ካብዚ ንግዲ ዝረብሑን ዝህሰዩን ኣለዉ ንኣብነት ከም ኣብነት እንድሕር ወሲድና ፅልዋ ንግዲ ኣብ ፅላታት ክልቲአን ሃገራት እንታይ ከም ዝመስል እንድሕር ርኢና እቲ ፅላታት ኣፍሬትን ኣህለኽትን ኢልና እንድሕር ብክልተ መልክዕ ጥራሕ ብሰፊሑ እንድሕር ርኢናዮ ኣብ ኢትዮጵያ ክንመፅእ ከለና ዋጋ ዓለባ ካብ ሶማል ብምምፃእ ብምዕዳጋ ናይ ውሽጢ ኢትዮጵያ ዋጋታት ክጎድል እዩ ምክንያቱ 6 ርብዒት ን4 ዝሽየጥ ዝነበረ ብ4 ሜትሮ ዝሽየጥ ዝነበረ ብ8 ሜትሮ ይሽየጥ ኣሎ ስለዚ ዋጋ ዓለባ ይጎድል ኣሎ ማለት እዩ ዋጋታት ስገም ግን ይውስኽ ኣሎ ምክንያቱ እቲ ኣብ ሶማል ዝነበረ ዋጋ ካብቲ ኢትዮጵያ ዝነበረ ዋጋ ስገም ስለዝውስኽ ስለዝዓቢ ንደገ ክሰድድ ከላ እቲ ናይ ውሽጢ ኢትዮጵያ ዋጋታት ምስቲ ናይ ክልቲአን ሃገራት ዋጋታት ስለዚ ማዕራረ ናይ ስገም ወሰኽ ዋጋ ይውስኽ ኣሎ ማለት እዩ እዚ ኣብቶም ኣህለኽትን ኣብቶም ኣፍሬትን እንታይ ዓይነት ፅልዋታት ኣለዎ ከም ውፅኢቱ ብኸመይ ይኸስቡ እንድሕር ኢልና ረብሓ ኣህለኽቲ ኣብ ኢትዮጵያ ንዓለባ ብዝምልከት ይዛይ ምክንያቱ ብዝሓሰረ ዋጋ ይገዝኡ ስለ ዘለዉ ናይ ስገም ግን ይነኪ ምክንያቱ ካብቲ ቅድሚ ንግዲ ዝነበሩ ዋጋታት ይውስኽ ስለ ዘሎ ማለት እዩ እዚ እቲ ኮንሱመርስ እቲ ጉንዖ ኣህለኽቲ ንብሎ ማለት እዩ ወይ ኮንሱመር ሰርፕለስ ንብሎ ኣብ ኣፍሬት መፂና ክንርኢ ከለና ኸኣኒ ዋጋ ዓለባ ኣብ ኢትዮጵያ ይነኪ ምክንያቱ 4 ሜትሮ ን6 ዝሽየጥ ዝነበረ 8 ሜትሮ ዓለባ ን6 ይሽየጥ ስለ ዘሎ እሞ እዚ ዋጋ ክንክ ከሎ እቲ ረብሓታቶምን መክሰባቶምን ካብቲ ቅድሚ ንግዲ ዝነበሩ ስለ ዝጎድል ዘሎ ኣፍሬቲ ዓለባ ይህሰዩ ኢትዮጵያ ማለት እዩ
ንስገም ብዝምልከት ግን ይዛይድ ምክንያት ዋጋታት ይውስኽ ስለ ዘሎ እታ ናይ ሶማል ከዓ ልክዕ ብተፃያ ኮይና ግን ተመሳሳሊ ሞጎት እዩ ዘለዋ ሓንቲ ሃገር ብድምር ካብ ንግዲ ረቢሓ ንብል እቲ ቀሊል መዕየሪ ኣብዚ እንታይ እዩ ድምር ረብሓ ናይቶም ካብ ሃገራዊ ንግዲ ተጠቂሞም እንብሎም ኣፍሬቲ ክኾኑ ይኽእሉ ማለት ጉንዑ ኣፍሬቲ ዛይድሎ ኮንሱመር ፕሮዲውሰር ሰርፕለስ ወሲኹሎ ወይ ድማ እቶም እህለኽቲ ናይ ሓደ ሴክተር ወይ ናይ ሓደ ፅላት ረቢሖም ኣለዉ ሕጂ እቶም ዝረብሑን ዝተጎድኡን ብኸመይ ምስ ነመሳኽሮም ኢና ኣብ መወዳእታ እታ ሃገር ረቢሓ ንብል እቲ ምዕየሪኡ እንታይ እዩ እቶም ካብ ንግዲ ረቢሖም ካብ ሃገራዊ ንግዲ ተጠቂሞም እንብሎም እቲ ድምር ረብሓታቶም ካብ ድምር ክሳራታት ናይቶም ካብ ሃገራዊ ንግዲ ተሃስዮም እንብሎም ምስ ዛይድ እሞ ከዓ እዞም ካብ ሃገራዊ ንግዲ ረቢሖም እንብሎም ዘለና ነቶም ዝተሃስዩ ከሕውይዎም ምስ ክእሉ እዩ ሕጂ ኣብዚ እንታይ ድመፅእ እቲ ካብ ሃገራዊ ንግዲ ሃገራት ኣብ ሃገራዊ ንግዲ ብምስታፈን ክረብሓ ከም ዝኽእላ ርኢና ኣለና ኣብ ፅላታት ከዓኒ ዝተፈላለየ ፅልዋታት ከም ዘለዎ ዝህሰዩን ዝረብሑን ከም ዘለዉ ርኢና ኣለና ግን እቶም ዝረብሑ ነቶም ዝተሃስዩ ከሕውይዎም ዝኽእሉሉ ሕጋዊ ባይታ ኣሎ ድዩ ብከምኡ ከይሰርሕ ድዩ ናይ ብሓቂ እንድሕር ተባሂሉ ኣብ ባይታ ከምኡ ዝበሃል ነገር የለን እቲ ዝረብሐ ብዝረብሖ እቲ ዝተሃስዩ ከዓ ብዝተሃስዩ እዩ ዝኸይድ ሕጂ ኣብዚ እንታይ ኣሎ ማለት እቲ ዲስትሪቢሽናል ወይ ናይ ረብሓ ዝርጋሐ ፍልልያት ኣሎ ምናልባት ዕሙቕ ብዝበለ እዚ እቲ ኮምፓራቲቭ ኣድቫንቴጅ ዝበሃል እቲ ሩዲመንታሪ ዝበሃል እቲ ብዝቐለለ መልክዑ እንዲቀሪቡ ዘሎ ነቲ መባእታዊ መሰረት ንምንፃፍ ካብኡ ዕሙቕ ብዝበለ ግን ከምዚ ሄክሸር ኦህሊን ዝበሃል ናይ ኣብ መንጎ ፋክተሪ ኢንፑትስ ወይ ናውቲ ማእቶት ዘሎ ፍልልያት ናይ ፕሮዳክቲቪቲ ወይ ናይ ፍርያምነት ፍልልያት እቲ ሳብስቲቲዩታቢሊቲ ወይ ናይ ምትኽኻእ ተኽእሎታት ነዚ ኩሉ ኣብ ግምት ብምእታው ምልኣት ብዘለዎ መንገዲ እውን ዝገልፅ ኣሎ እዚታት ምናልባት ቀሲልና ድሓር ክንምለሶ ንኽእል ንኸውን ንሕጂ ግን ከም መባእታ ወይ ከም መእተዊ ከም መጀመሪ በዚኣ ይኣኽለኒ የቐኒየለይ